ሰላም ታታተልቲ ቻነልና ክሊኒክ ዕግበት ከም የለኹም ለማዓንቱን ከም ትልሙድ ንዓኹም የምህርዩ ኢለ ዝሓሰብኩ መደብ ሒዘልኩም መፅየለኹ ቅድሚ እንመደብ ምጅማሬ ግና እዚ መደብ ናብ ብዙሓት ሰባት ይበፅሕ ስለዘይለ ኩላኹም ነዚ መደብ ትሰምዑ ካልኦት ኣሕዋትና እዚ መደብ በፅሒዎም ትምህርቲ ክረኽብሉ ላይክ ሼር ምግባርኩም ከይርሳዕ ነዚ ኢለ ንሎማዓንቲ ኣብ መደቀሲ ከፍለኹም ካብ ዘካትዑ ሕቶታት እቲ ሓደ ክምልስ እየ ዓብይ መትሎ እንተዝህልወኩም ደይሓይሽ ዋላስ ነዊሕ ናይ ርክብ ፃንሒት ዝብል ሕቶ መልሲ ክንህበሉ ኢና ኣብዚ ሓደ ተባዕትዮ ነዊሕ መትሎ ክህልወና እንደሊ ግና ብዙሓት መጽናዕትታት ከም ዝሕብርዎ ኣብዚ ሓደ ቃንስትዮ ድማ መብዛሕትኡ ግዜ መልሰን ዝተፈለየ ይኸውን እዚ እንታይ እዩ እሞት ሓቅኸ ዘድልየና ኣየናዩ ክንሪና ካብኹም ጽበ ነዚ መደብ ላይክ ብምግባር ምጅማር እዩ ንቻነልና ሓድሽ እንተኮንኩም ላይክ ሼር ሰብስክራይብ ብምግባር ዝተፈላለዩ ናይ ጥዕና ፍቕሪ ሓዳርን ርክብን ኢንፎርሜሽን ትረኽብሉ ቻነል ስድራኹኑ እስካብ ናይ መደበይ ፍጻመ ምሳይ ጽንሑ ሰናይ ምክትታል ፈለማ ብዛዕባ ዓቐን ክንዕልል ካብ ከም ጆርዳን ኦፍ ሴክሹዋልን ሜዲሲንን ዝኣመሰሉ ቦታታት ዝተረገበረ መጽናዕትታት ከም ዘመልክትዎ ኣብዚ ሓደ ቃንስትዮ ካብ ገዚፍ ወይ ድማ ነዊሕ መትሎን ላዕሊ ብሉጽ ናይ ርክብ ፃንሒት ዘለዎ ወዲ ከም ዝመርፃ መልእኽትታት ይሕብሩ እዮም ማእኸላይ ደው ዝበለ መትሎ ድማ ካብ 5.1 እስካብ 5.5 ኢንች እውን ክኸውን ኣለዎ ልዕሊኡ እንተኮይኑ ድማ ማለት እውን ካብ 6.5 እስካብ 7 ኢንች እንተኮይኑ ብጣዕሚ ዝነውሐ መትሎ ክንብሎ ንኽእል ኢና ብዙሓት ደቂ ኣንስትዮ ድማ ካብ ዓቐን ንላዕሊ ገዚፍ ወይ ድማ ነዊሕ ክኸውን እንተሎ ቃንዛ ርክብ ከም ዘስዕበለን ይዛረባየን ስለዚ ነዊሕ መትሎ ዘይኮነስ ብሉጽ ናይ ርክብ ፃንሒት እንተዝህልወና ይምረጽ ማለት እዩ ስለዚ ድማ ብዘለኩም ኖርማል ዝኾነ ሳይዝ መትሎ ክትሕበኑን ብኡ ኮንፊደንስ ክስምዓኩምን ዝበለጸ ነፍቃሪትኩም ንበዓልቲ ቤትኩም ናብ ጫፍ ዕግበት ከተብጽሕዋ ከም ትኽእሉ ክትኣምኑ ይግባእ ነዚ ምስራና ናብቲ ቀንዲ ዘድሊ ከመይ ብሉጽ ናይ ርክብ ፃንሒት ክህልወና ክንገብር ከም ንኽእል ክንርኢ ፈለማ ከይሃፀጽኩም ን15 ወይ ድማ 20 ደቂቕ ግዜ ሂብኩም ቅድመ ጾታ ፈጽሙ ቅድመ ጾታ ማለት ቅድመ ርክብ ዝግበር ምትሕስሳይ ምስዓም ምንኽኻ እዚ ቅድመ ጾታ ንብሎ እዚ ድማ እስካብ 20 ደቂቕ ግዜ ሂብኩም ግበርዎ ድሕሪኡ ናብቲ ናይ መትሎን ብልዕትን ምርኻብ ክትኣቱ ትኽእሉ ኢኹም ብድሕሪኡ ንርክብ ተዳልያ ስለዘላ ኢሉ እውን ናብ ጫፍ ዕግበት ቀሪባ ስለዘላ ብቐሊሉ ከተርውያን ናብ ጫፍ ዕግበት ከተብጽሓን ትኽእል ኢኻ ኣብ 2019 ኣብ ጆርናል ኦፍ ሴክሹዋል ሜዲሲን ዝተገበረ መጽናዕቲ ከም ዘመልክቶ እንተኮይኑ እቲ ዝበለጸ ማእኸላይ ናይ ርክብ ፃንሒት ካብ 7 እስካብ 13 ደቂቕ እዩ ቅድመ ጾታ ከይሓወስካ ማለት እዩ እዚ ኣብ ናይ ርክብ ቪድዮታት ትሪእዎ 45-30 ደቂቕ ካብ ሓቂ ዝረሓቐ እዩ ስለዚ ድማ ምስ ናይ ርክብ ቪድዮታት ዘለዉ ሰባት ንባዕልኩም ክትነጻጽሩ የብልኩምን ኣብ 2019 ዝበልኩም እዚ መጽናዕቲ ከም ዝሕብሮ ድማ ካብ 7 እስካብ 10 ደቂቕ ትጸንሑ እንትኮንኩም ኖርማል ፃንሒት እዩ ስለዚ በዚ ስጋኣት ክኣትወኩም ይግባን ነዚ ምስራና ኣብ ግዜ ርክብ ነዊሕ ፃንሒት ምህላው ረብሕኡ እንታይ እዩ ዝብል ክንርኢ እቲ ቀዳማይ ኣብ ርውየት ወይ ድማ ዕግበት ንኽትበጽሕ ግዜ ስለዝህባ እዩ መብዛሕትአን ደቂ ኣንስትዮ ካብ 10 እስካብ 20 ደቂቕ ብዘሎ ውሽጢ ብዘይ ምቁራጽ ምልዕዓል እንተይብካያ ማለት እውን ቅድመ ርክብ ቅድመ ጾታ ማለት እዩ በዚ ድማ ብቐሊሉ ክትዕግባ ትኽእል ኢኻ ኣብ መበል ካልኣይ ንሪኦ ኣብ ግዜ ርክብ ነዊሕ ምጽናሕ ዘለዎ ረብሓ እንታይ እዩ ኣብ ግዜ ርክብ ነዊሕ ናይ ምጽናሕ ረብሓ ስምዒታዊ ምትእስሳርን ቅርበትን ኣብ መንጎኹም ይሃንጽ እዩ እቲ ሳልሳይ ረብሓ ድማ ናይ ርክብ ዓይነት ክትቅይር ይኽእለካ እዩ ስለዚ ነዊሕ ብዝጸናሕኻ ቁጽሪ ዝደለኻዮ ዝተፈላለዩ ዓይነት ናይ ርክብ ዓይነታት ብምቕያር ዝበለጸ ናብ ጫፍ ዕግበት ከተብጽሓ ይሕግዘካ እዩ ስለዚ እዞም ሰለስተ ብሉጻት ናይ ርክብ ፃንሒት እንተሃሊካ ክትረኽቦም ትኽእል ረብሓታት እዮም ኮይኑ ግና ክትፈልጥዎ ዘለኩም ኣብ ግዜ ርክብ ነዊሕ ምጽናሕ እውን ከይተረፈ ናይ ባዕሉ ዝኾነ ጉድኣት ኣለዎ እዚ ድማ ካብ ዓቕን ላዕሊ ትጸንሑ እንትኮንኩም እዩ ካብ ዓቕን ላዕሊ ትጸንሑ እንትኮንኩም ኣብ መንጎኹም ዕግበት ዘይኮነስ ምስልቻው ይፈጥር እዩ ኣብ ኣብዛሓ ደቂ ኣንስትዮ ድማ ኣብ ብልዕተን ብሰንኪ ምፍሕፋሕ ማለት እዩ ቃንዛ ከጋጥመን ይኽእል እዩ ስለዚ ነዚኦም ምስራና ድማ ኣብ ግዜ ርክብ ነዊሕ ንምጽናሕ ብጭቡጥ ከመይ ጌርና ክነመሓይሾ ንኽእል ዝብል ነገር ክንርኢ እቲ ቀዳማይ ኣብ ግዜ ርክብ ነዊሕ ፃንሒት ክህልወኩም ክትገብርዎ ዘለኩም እንታይ እዩ ኬግል ምንቅስቓስ ምግባር እዩ ኬግል ኤክሰርሳይዝ ማለት እንታይ እዩ ብተደጋጋሚ ዝዛረበኩም ኤክሰርሳይዝ እዩ እዚ ድማ ሽንትኹም ሕዝ ልቕቕ ክተብልዎ ዘለኹም ዝሕግዘኩም ጨዋዳ ኣሎ ነዚ ጨዋዳ እዚ ፈለማ ፈሊኹም ፍለጥዎ ነዚ ፈሊኹም ምስ ፈለጥኩም ድማ ኩሉ ሻዕ ሕዝ ልቕቕ እንዳበልኩም ኤክሰርሳይዝ ተስርሕዎ በዚ ድማ ናይ ርክብ ፃንሒትኩም ከተመሓሹ ትኽእሉ ኢኹም ካልኣይ ክትገብርዎ ዘለኩም ምንቅስቓስ ድማ እንታይ እዩ ናብ ጫፍ ስምዒት በፂሕካ ምምላስ ምልማድ እዩ እዚ ማለት እንታይ እዩ ስምዒትኩም ክፈስስ ክቐርብ እንተሎ ሕዝ ኣቢልኩም ምንቅስቓሳትኩም ደው ምባል እዩ ምንቅስቓስኩም ደው መሰበልኩም ድማ እንታይ እዩ ኣየር ትስሕቡ ድሕሪኡ ከም ብሓድሽ ስምዒትኩም ጠፊኡ ስለ ዝጸንሕ ከም ብሓድሽ ክትቀጽሉ ትኽእሉ ኢኹም ኣብ መበል ካልኣይ ክትገብርዎ ዘለኩም ኣብ ግዜ ርክብ ናብ ጫፍ ስምዒት ቀልጢፍኩም ንኸይትበጽሑ ክትገብርዎ ዘለኩም ድማ ንጉስ ቅድመ ጾታ ኩን እዚ ማለት ከም ተቀደም ኢለ ዝሓበርክዎ እስካብ 15-20 ደቂቕ ኣብ ምስዓም
ምትንኻፍ ኣድህብ ኣጻብዕትኻ ትጥቀመሉ ንሳ ቀዲማትካ ክትውድእ ክትገብር ትኽእል ኢኻ ስለዚ እዚ ድማ እንታይ እዩ ዝበለጸ ከተርውያ ዝበለጸ ናብ ጫፍ ዕግበት ከተብጽሓ ስለዚ ሕግዘካ ኣብ ግዜ ርክብ ነዊሕ ክትጸንሕ ሕግዘካ እዩ ስለዚ ኣብ ግዜ ርክብ ነዊሕ ንምጽናሕ ክትገብሩ ዘለካ ተኻላይ ነገር ድማ ንጉስ ቅድመ ጾታ ምዃን እዩ ኣብ መበል ሳልሳይ ንሪኦ ኣብ ግዜ ርክብ ነዊሕ ጻንሒት ክህልወኩም ዝሕግዘኩም ሜላ ድማ ኣብ ርክብኩም እንታይ ጽቡቕ ከም ዝስማዕ ዘሎ ሕተታ ኩሉ ነገር ካብ ሓንቲ ጓል ኣንስተይቲ ናብ ሓንቲ ጓል ኣንስተይቲ ዝተፈላለየ እዩ ስለዚ ኣብ ግዜ ርክብኩም እንታይ ጽቡቕ ይስማዕ ከሎ ካብ ዝርከብና ዘይፈተኽዮ እንታይ ኣሎ ከመሓይሸል ክትደልዩ እንታይ እዩ ዝፈተኽዮ ብኡ ክንቅጽሎ እትደልዩ ነገር ከ እንታይ ኣሎ ብምባል ጠይቃ ነዚኦም ብምፍላጥ ድማ ከመሓይሽ ዝግብኦ ምምሕያሽ ክግደፍ ዘድልዮ ድማ ክትገድፍ ብምግባር ዝበለጸ ጥንኩር ጎንኻ ድማ ዝበለጸ ብምጥንካር ብሉጽ ናይ ርክብ ጻንሒት ብሉጽ ናይ ርክብ ዕግበት ክትሕልፉ ክትገብር ትኽእል ኢኻ ኣብ መበል ራብዓይ ንሪኦ ኣብ ግዜ ርክብ ብሉጽ ጻንሒት ሃሊኩም ነፍቃሪትካ ንባዕልቲ ቤትካ ናብ ጫፍ ዕግበት ክትብጽሓ ከተርውያ ዝሕግዘካ ሜላ ድማ ቅርጺ ሰውነትካን ጥዕናኻን ምሕላው እዩ ስለዚ ነዚ ድማ ካርዲዮ ስራሕ ጥዑይ ክብደት ሰውነት ይሃልኻ ሽጋራ ምትካኽ ከቋርጽ ሽጋራ ጥራሕ ዘይኮነስ ኩሎም ወልፍታት ከምኒ ኣብዚሕኻ ኣልኮል ምስታይ ክተቋርጽ ኣለካ ተተኻኢሉ ምቁራጽ እዩ ተዘይኮይኑ ምቕናስ ዝበለጸ መማረጽ እዩ ስትረስ እንተሃልዩ ጭንቀት እንተሃልዩ ቀንሶ ምስ በዓልቲ ቤትካ ምስ ፍቃሪትካ ዝኾነ ዘይምርድዳእ እንተሃልዩ እውን ቅረፎ እዚ ነገር እዚ ኣብ መንጎኹም ናይ ርክብ ድሌት ከይህሉ ጽቡቕ ናይ ርክብ ግዜ ከይትሕልፉ ዝገብረኩም ስለዝኾነ እዚኦም እውን ክወገዱ ይግባእ ነዚኦም ብምግባር ኣብ ግዜ ርክብ ዝበለጸ ናይ ርክብ ጻንሒት ክህልወኩም ዝበለጸ ዕግበት ርውየት ክህልወኩም ክትገብሩ ትኽእሉ ኢኹም ክነጠቓልሎ እንተልና ኣብ ግዜ ርክብ ነዊሕ ክትጸንሕ ምኽኣል ካብ ገዚፍ ወይ ድማ ነዊሕ መትሎ መሓዝ ንላዕሊ ዝያዳ ዋጋ ዘለዎ እዩ ስለዚ ብዙሓት ደቂ ተባዕትዮ ትጭነቕሉ መትሎይ ንእሽተያ ዝብል ጭንቀት ትክክለኛ ኣይኮነን ኣብዚ ሓደ ደቂ ኣንስትዮ ዝደልዮ ገዚፍ መትሎ ዘይኮነስ ብሉጽ ናይ ርክብ ጻንሒት ከም ዝኾነ ክትፈልጡ ይግባእ እዚ ሓሳብ ድማ ብመጽናዕቲ ዝተረጋገጸ ስለዝኾነ ክትኣምኑሉን ከተትግብርዎን ዘለኩም ነገር እዩ ስለዚ ማእኸላይ መትሎ ተሃሊካ ማለት እውን ካብ 5.1 እስካብ 5.5 ኢንች መትሎ ተሃሊካ ክትሻቐል ክትጭነቕ የብልካን ኣብ ብሉጽ ጻንሒትካ ጥራሕ ኣድህብ ንባዕልቲ ቤትካ ነፍቃሪትካ ናብ ጫፍ ዕግበት ክትብጽሓ ከም ትኽእል ድማ ክትፈልጥ ኣለካ ስለዚ ኣብዚ ሓደ ደቂ ተባዕትዮ ትሻቐልሉ ትጭነቕሉ መትሎይ ንእሽተይ እዩ ገዚፍ ኣይኮነን ነፍቃሪተይ ክዕግባ ኣይክእልን ዝብል ሓሳብ ካብ ሓቂ ዝረሓቐ ከም ዝኾነ ንሰን ዝደልዮ ድማ ብሉጽ ናይ ርክብ ጻንሒት ከም ዝኾነ ክትፈልጡ ይግባእ እቲ ካሊእ ክትፈልጥዎ ዘለኩም ድማ ተጓይኹም ናብ ብልዕተ ምእታው ኣይኮነን 15-20 ደቂቕ ሂብኩም ኣብ ቅድመ ጾታ ግድን ከተድህቡ ይግባእ ኣብ ቅድመ ጾታ ሰዓማ ተናኽፋ ሴንሲቲቭ ዝኾኑ ክፋላት ሰውነቱ ኣለዉ ነዚኦም ኣብ ተፈላለዩ መደባተይ ገሊጽዮም ስለዘለኹ ነዚኦም ምልስ ኢልኩም ብምርኣይ ዝተፈላለዩ ዕግበታት ርውየታት ክትህባ ከም ትኽእል ክትፈልጥ ኣለካ ነዚ ናይ ልምዓንቲ መደበይ በዚ ክዛዝም ካብ ናይ ልምዓንቲ መደበይ ዝኾነ ሓድሽ ነገር ከም ዝሓዝኩም ተስፋ ይገብር መደብና ናብ ብዙሓት ሰባት በፂሑ ብዙሓት ኣሕዋትና ትምህርቲ ይወስድሉ ላይክ ሼር ምግባርኩም ከይርሳዕ ንቻነልና ሓድሽ እንትኾንኩም ቻነልና ሰብስክራይብ ብምግባር ዝተፈላለዩ ናይ ርክብ ጥዕና ፍቕርን ሓዳርን ኢንፎርሜሽን ትረኽብሉ ቻነል ስድራኹኑ ብኻሊእ መሃራይ መደብ እስካብ ንራኸብ ሰላምን ጥዕናን ንኹላትና ይቐኒለይ